ነዊሕ ግዜ ይኸውን ብዙሓት ሰባት ብዛዕባ ናይ መጽሓፍቲ ምንባብ፣ መቸም መጽሓፍ ምንባብ ክሳብ ክንደይ ኣገዳሲ ምዃኑ ኣብ ብዙሓት እየ ክዛረብን፣ እንተኾነ ግን ኣየናይ መጽሓፍ ከንብብ ማእከለ? ኣብ ፋይናንስ ክመሃር ይደሊ፣ ብዛዕባ ፋይናንስ ዘለኒ ኣፍልጦ ክዕቢ ይደሊ፣ ኣብ ናይ ሪሌሽን ዶ፣ ኣብ ናይ ሊደርሺፕ ወይ ኣብ ናይ መሪሕነት ዶ፣ ወይ ድማ ብዓቢኡ ምስ ናይ ሰባት ምርድዳእሲ ኣየናይ ትሕግዘኒ ናይ ኮሚኒኬሽን ድብሉ ማእለያ ዘይብሉ ብዙሕ ግዜ ሕቶታት መጻኒ እዩ ማለት እዩ። እዚኣ ኸ ፋይናሊ እዚኣ ቪድዮ እዚኣ ናይ ኩላኹም መልስታት ክኾና ዝኽእላ 10 ኣገደስቲ ዝበልክወን ወይ ድማ ኣብ 2026 ከነንብበን ኣለና ዝብል ንኮ ገሊአን ዳርጋ መብዛሕ ኣክቹሊ 100% ዳርጋ ኣንቢበየን እየ። ገሊአን ቅድሚ 4 ዓመት፣ ገሊአን ቅድሚ 5 ዓመት። ኣብ ህይወተይ ከዓ ማእለያ ዘይብሉ ወይ ድማ ኣዝዩ ኣዝዩ ክዕቀን ዘይክእል ፍልጠት ወይ ድማ መኽሰብ ገይረናለ እየን ማለት እዩ። ንዓኹም ከዓ ርግፀኛ ብዙሕ ነገር ከም ዘርባሓኹም፣ ብፍላይ ድማ ንተኸተልቲ ናይ ኤሮ ኢንቨስቲንግ ኩላኹም ኣንበብቲ ስለ ዝኾንኩም፣ እዚአን ድማ እንድሕር ዘየንበብኩመን ኮንኩም ሓደ ብሓደ ኣብ ናትኩም ላይብረሪ እንድሕር ኢትኩመን ብርግፅ ብዘይ ዝኾነ ዘረባ ኣንቢብካ ጥራይ መቸም ሓንቲ ትርጉም ኣይምጻልካን እዩ። ነገር ግን ነቲ ዘንበብኩሞ እንድሕር ኣፕላይ ጌርኩሞ ብዘይ ዘረባ ኣብ ፋይናንስኩም፣ ኣብ ኣተሓሳስባ፣ ምስ ሰባት ዘለካ ኮሚኒኬሽን ድዩ፣ ናይ ምስ ሰባት ናይ ምዝራብ ክእለትካ ድዩ፣ ከምኡ ከዓ ብዓብዪ ናይ መሪሕነት ክእለትኩም ክብ ከም ዝብል ዘጠራጥር የብለይን ማለት እዩ። ሰላምታ ይረስዕኹም ክቡራት ተኸተልቲ ናይ ኤሮ ኢንቨስቲንግ፣ ደጊመ ርሑስ ሓድሽ ዓመት። ሓድሽ ዓመት ከመይ ኣሎ? ተስፋ ይገብር ኩላኹም ኢንጆይ ክትገብሩ። ኣነ እኮ I love it። ናይ ብሓቂ 2026 ኣዝያ ጽብቕቲ ዓመት ኮይና እያ ትስምዓኒ ዘላ። ምኽንያቱ እቲ ዝሓሰብክዎ ናይ 2025 ዝነበረ ፕላነይ ልክዕ ምስ ኣብ ዲሰምበር ዳርጋ ምስ ኩሉ ስለ ዘጻፈፍኩ ሓደ ኢለ ንኽጅምር ሓጊዛትኒ እምበር፣ ሓድሽ ዓመት is just a number። ነገር ግን እቲ ዝሓሰብካዮ ውጥናት ክውድኣልካ ከሎ ማራ እዩ ደስ ዝብለካ ማለት እዩ። ኣብዚኣ ቪድዮ 10 ቀንዲ ኣገደስቲ መጽሓፍቲ ወይ ድማ ክነንብበን ኣለና ዝብለን መጽሓፍቲ ኣብ 2026 ኣብ ናይ ሳይኮሎጂ፣ ከምኡ እውን ኣብ ናይ ገንዘብ፣ ከምኡ እውን ኣብ ናይ መቸም ገንዘብ ክትፈትዉ ማለት ኢኹም ገሊኹም፣ ኣብ ናይ ገንዘብ፣ ኣብ ናይ ፋይናንስ፣ ከምኡ እውን ኣብ ናይ ምሕደራ፣ ኣብ ኩለን ዘተኮራ 10 መጽሓፍቲ ኣገደስ ዝበልክወን ሪኮመንድ ገብረኩም እየ። ሓደ ብሓደ እንድሕር ኣንቢብኩመን ጽቡቕ፣ ናትኩም ከኣ ኣየነይቲ እያ ዝበለጸት ዘንበብኩማ ኣብ ቦታ ኮመንት ሴክሽን ክጽሕፉለይ ድማ ክላቦ ክጽበየኩም እየ ማለት እዩ። ቅድሚኡ ግን ብዛዕባ ኤሮ ኢንቨስቲንግ ዝብል ኣካዳሚ ብቐዳማይ ቪድዮ ምስ ሰራሕኩ ናይ ኮርስ ወይ ድማ ነቲ ናይ ኤሮ ኢንቨስቲንግ 25% ዲስካውንት ኣሎ ዝበልኩ፣ የስ ፎር ሹር ክሳብ ዕለት 10 ክቕጽል እዩ። ብዙሓት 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 ብዘይ ምግናን ብዙሓት ሰባት እውን ተመዝጊብኩም ኦልረዲ ትመሃሩ ኣለኹም ማለት እዩ። ዘይትመሃርኩም ከዓ ወይ ድማ ብዛዕባ ኢንቨስትመንት ዘይተምሃርኩም ዘለኹም ሰባት ወይ ድማ ክትመሃሩ መደብ ዘለኩም ኣብ 2026 ኢነዋት ሓደ ካብቲ ቀንዲ ጎል ናተይ ብዛዕባ ኢንቨስትመንት ክፈልጥ እየ ትብሉ ቀዳመይቲ ሊንክ ኣብ ዲስክሪፕሽን ኣለኩም። ኣቲኹም ሬጅስተር ግበሩ። 25% ዲስካውንት ኣሎ፣ which is 2026 ኢልኩም ድሕር እቲኣ ዲስካውንት ኮድ ጽሒፍኩሞ ኣብቲ ናይ ኩፖን ኮድ 25% ክትግድለልኩም እያ ማለት እዩ። ኣብቲ ኮርስ ከመይ ጌርካ ብዛዕባ ወፍሪ እንታይ እዩ፣ ስለምንታይ ተወፍር፣ ቅድሚ ወፍሪ ክትገብሮም ዘለካ ነገራት፣ ብዓብዩ ከዓ ፖርቶፎሊዮ ሴት ኣፕ ክትገብሩ ኣብ መወዳእታ ናይ ሓንቲ ግዜ ድሕሪ እቲ ኮርስ ብምሉኡ ምዝዛምኩም ናይ ሓንቲ ሰዓት ኮፍ ኢልኩም ምሳይ ዙም ሓደ ብሓደ ኩሉ ዘለኩም ሕቶታት ተወሳኺ መብርሂ ትደልዩሉ ኣካውንት ከመይ ጌርኩም ትኸፍቱ፣ ፖርቶፎሊዮ ከመይ ጌርኩም ትሰርሑ ክንሕግዘኩም ኢና ማለት እዩ። So with that being said ቀዳመይቲ ሊንክ ኣብ ዲስክሪፕሽን ዘላ ኣቲኹም ርእይዋ። እታ ቀዳመይቲ መጽሓፍ ሪኮመንድ ክገብረኩም ዝኽእል guess what? The Psychology of Money። ገንዘብ ኣነ ቀደም ዝመስለኒ ነበረ ቁጽሪ ጥራይ ዝመስለኒ ነይሩ። መቸም ርግጸኛ ንብዙሓት ካባና እውን ገንዘብ ምስ ቁጽሪ ዝነተሓዞ። ገንዘብ ግን ቁጽሪ ኣይኮነን። ገንዘብ ወይ ድማ ሃብቲ ክበሃል ከሎ እቲ ኣነ ንስኹምን ዘይንርእዮ ኢና፣ እቲ ስነ ምግባር እዩ። መቸም ገለ ደቂ ኣንስትዮ ማእለያ ዘይብሉ ገንዘብ ኣብ ሜክኣፕ የጥፍኣ። ገለ ደቂ ተባዕትዮ ማእለያ ዘይብሉ ገንዘብ ኣብ ማኪና የጥፍኡ። ገለ ሰባት ኣብ ባር የጥፍኡ። ገለ ሰባት ኣብ ክዳውንቲ የጥፍኡ። ገለ ሰባት ኣብ ምቕምቃም የጥፍኡ ወይ ኣብ ሜክኣፕ ኣብ ዝተፈላለዩ የጥፍኡ። But ኣብ ገንዘብ መጺኻ there is no one crazy። ሓንቲ ካብቲኣ ዝዓበየ ዝተማሃርኩ ኣብታ መጽሓፍ ኣብ ገንዘብ ክሬዚ ዝበሃል ሰብ የለን። ገንዘብ ንክተዋህልል ይኹን ገንዘብ ንክተዕቢ ቀንዲ ባህሪኻ፣ ጠባይካ፣ እቲ ናትካ ፔሽንት፣ ዓቕሊ፣ ትዕግስቲ ደኣ እምበር ቁጽሪ ምፍላጥ ወይ ድማ ስማርት ምዃን ኣይኮነን ዘገድሰካ እዩ ዝብል ማለት እዩ። ብዙሓት ሰባት ሪኢኹሞም ኣለኹም። ወላ እውን በቲ ናትካ ኣጸዋውዓ ዋላ ዳም እናበልካዮም ከለኻ ግን ኣብ ገንዘብ ክመጽእ ከሎ ኣዝዮም ንፉዓትን በላሓትን ጽኑሓ ማለት እዩ። The Psychology of Money ወይ ድማ ስነ ልቦና ገንዘብ ስለምንታይ ቀዳማይ ኣምጺኻ እንተልኩምኒ፣ ምኽንያቱ እቲ ቀንዲ ገንዘብ ቁጽሪ ገለመለ ወይ ወረቐት ጥራይ ኣይኮነን። ብዛዕባ ስነ ልቦናና ወይ ድማ ብዛዕባ ኣመላኻኽታ ናትና ክቕየር ከም ዘለዎ እያ ትሕብረና ማለት እዩ። So ስለዚ ገንዘብ እቲ ንወስዶ ውሳነ ምዃኑ ሓደ ካብቲ ዝዓበየ ትምህርቲ ንመሃሮ፣ ሃብቲ እቲ ዘይረአ ምዃኑ እቲ ምህር እያ ማለት እዩ። ብልክዕ ኣብ ገንዘብ ዘለካ ኣረዳድኣ ለቨል ኣፕ ክትገብር ወይ ድማ ክትዕቢ እንተደሊኻ፣ ቀዳመይቲ መጽሓፍ The Psychology of Money ኣዝያ ኣዝያ ከም ትጠቕመኩም ርግጸኛ ማለት እዩ። ካልኣይቲ The One Minute Millionaire ትብል መጽሓፍ፣ እዚኣ እኮ back in I think ቅድሚ 5 ዓመት ገለ ኣንቢበያ። ቨሪ ፋኒ ዝኸነት መፅሓፍ እያ። ባይ ዘ ወይ ኣብዚኣ መፅሓፍ ከተንብብዋ እንድሕር ክኢልኩም ብእንግሊሽ ብፍላይ፣ ኣይ ዶንት ኖው ብትግርኛ ዘላ ኣይመስለንን። ብእንግሊሽ ከተንብብዋ ከለኹም ግን ክልተ ፔጅ ዘለዋ ብክልተ ፀሓፋ እያ ተፃሒፋ እዚኣ መፅሓፍ። ቨሪ ፋኒ ዝገብራ እቲ ሓደ ፀሓፋኣ እቲ ሓደ ፔጅ ናይ ኢንጂነሪንግ ማይንድሰት ዘለዎም ወይ ድማ ከምዚ ገለ ሰባት ስምዖም ኣለኹም ኣበይ ፀኒሕካ እንተልካዮም ኦ በቲ እንደ ነይረ ዳሕራይ በቲ ከይደስ ዳሕራይ ናብቲ ላጊሰሲ ደርሆ ረኺበስ ዳሕራይ ኣታ ክስቶ ከዓ ረኺበ ነይረ ዳሕራይስ ከምዚ ኣብቲ ሞርተን ነይረ ይብሉኻ። ኮለል ይብሉ። እዚኦም ኢንጂነሪንግ ማይንድሰት ዘለዎም እዩ። ገለ ሰባት ኣበይ ነርካ እንተልካዮም ሲ ኦ ኣብቲ ሞርተን ነይረ ይብሉኻ። እዚኦም ከዓ ሜካኒካል ኣተሓስባ ዘለዎም። ኣብታ መፅሓፍ ብክልተ እቲ ሓንቲ ብስቶሪ እቲ ሓንቲ ከዓ ብቐጥታ ቲክ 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 እናበለት ብቐጥታ ከመይ ጌርካ ነቲ ዝደለኻዮ ትረኽቦ እያ ተፃሒፋ ማለት እዩ። ግን እቲ ዝዓበየ ናይታ መፅሓፍ ትሕዝቶ እንታይ ምስ ትብሉኒ ቀንዲ ሰባት ብክልተ መገዲ ከም ትህብትም እዮም ዝነገርካ ማለት እዩ። እቲ ሓደ ቢልድ አ ቲም፣ ሓደ ቲም ፍጠር፣ ሓደ ቲም ኣምፅእ ወይ ድማ ሓደ ዕላማ ፍጠር ሕዝ፣ ነቲ ዕላማ ወይ ድማ ፕሮዳክት ዝበልካዮ ንዕኡ ኣፅናዕዮ፣ ቲም ኣብ ጎንኻ ግበር፣ ብኡ ጌርካ ቢዝነስ ግበር እዩ ብሓፂሩ ማለት እዩ። ከመይ ጌርካ ነቲ ቢዝነስ ትገብር ግን ብልክዕ ሓደ ብሓደ ስትራተጂ ኣለዎ ማለት እዩ። እቲ ካልኣይ ድማ ከመይ ጌርካ ቀስ ኢልካ እንዳሰራሕኻ ገለ እናሰራሕኻ ኣብዚ ዝሰራሕኻ እናሰራሕኻ ብዘየገድስ ነገር ግን 100 ዶላር 200 ዶላር ኣብ ስቶክ ማርኬት እናዋፈርካ ኣብ ሎንግ ተርም ቀስ ኢልካ ክትዓቢ ከም ትኽእል ወይ ድማ ክትህብትም ከም ትኽእል እያ ትሕብር ማለት እዩ። ካልእ ኣውተር ማርክ ኣምፈሳይዝ ዝገብሮ ወይ ድማ ብፅቡቅ ገይሩ ወይ ድማ ኣትሪሩ ዝዛረበሉ ነገር እንተሃልዩ ኮይኑ ዩር ብሊፍ ክትኣምን ኣለካ። ብሊፍ ኢዝ ኤቭሪቲንግ ዝብለካ ማለት እዩ። እምነትካ ክሳብ ክንደይ ንስኻስ ከም ትህብትም ትኣምን ዲኻ? ንስኻ ከም ትዕወት ትኣምን ዲኻ? ንስኻ ማናጀር ከም ትኸውን ትኣምን ዲኻ? ንስኻ ማልታይ ሚልዮነር ከም ትኸውን ትኣምን ዲኻ? ንስኻ ፕሬዚደንት ክትከውን ትኣምን ዲኻ? እንድሕር ዘይትኣምን ኮንካ መን ክኣምነካ ደኣ እሞ? ነብስኻ ስኻ ዘይኣመንካያ ዝኾነ ሰብ ክኣምነካ ዝኽእል ሰብ ስለ ዘየሎ ቀዳማይ ኣብ እምነትካ ክትሰርሕ ኣለካ ኢሉ ጸቒጡ ዝዛረበሉ ማለት እዩ። ሶ ኣብ ቢዝነስ ክትርድኡ እንድሕር ደሊኹም ኣብ ገንዘብን ወይ ኣብ ፋይናንስ ብሓፈሻ ድማ እዚኣ መፅሓፍ እዚኣ እውን ሓንቲ ካብተን ኣገደስቲ እያ ማለት እዩ። ድሕሪ The One Minute Millionaire ርኢና ንሪኣ ሳልሰይቲ ድማ The Next Five Moves which is by Patrick Bet David ሓንቲ ካብተን ዝፈትዋ መፅሓፍቲ እያ እዚኣ ማለት እዩ። ካልኣይቲ መፅሓፍ እውን ኣለቶ ሜቢ ኣብ ካልእ ግዜ እንድሕር ኣንቢብኩማ Choose Your Enemy Wisely ትብል ኣዝያ ኣዝያ ብልፅቲ መፅሓፍ ኣለቶ። ፓትሪክ ቤት ዴቪድ ወይ ድማ The Next Five Moves መቸም ከም ቻለንጅ ገርኩም ውሰድዋ ሎማዓንቲ ክሓተኩም እዩ። ክንደይ ካባኹም ናይ ሓደ ዓመት ፕላን ኣለኩም? መቸም ብዙሓት ክህልወኩም ይኽእል እዩ። ክንደይ ካባኹም ከ ናይ 3 ዓመት ፕላን ኣለኩም? ወል ኣዝኹም ውሑዳት ኢኹም። ክንደይ ካባኹም ካብ ሎሚ 5 ዓመት ብልክዕ እንታይ እንታይ ክትገብሩ ከም ትደሊ ወይ ድማ እንታይ እንታይ ክትገብሪ ከም ትደሊ ፕላን ኣለካ? ወል ካብ 1% ኣይትኾን ኢኹም ማለት እዩ። ምክንያቱ ሓንቲ ካብቲ ዝዓበየ ፓትሪክ ቤት ዴቪድ እንታይ እዩ ዝብለና ወይ ድማ The Next Five Moves ብፍላይ ኣብ ስትራተጂ፣ ኣብ ሊደርሺፕ፣ ኣብ ቢዝነስ እዚኣ መፅሓፍ እዚኣ ኣዝያ ኣዝያ ኣገዳሲት እያ ማለት እዩ። ኣነ I have read that book ብዘይ ምግናን ሰለስተ ኣርባዕተ ግዜ ኣንቢበያ ኣለኹ። ብዙሕ ግዜ ከዓ ፖድካስት ስለ ዝሰምዖ ከዓ ኣዝያ ኣዝያ ካብቲአን ዝምስጣኒ መፅሓፍቲ እያ ማለት እዩ። ብፍላይ ኣብ ቢዝነስ ሓደ ሰብ ቀዳማይ ክፈልጦ ዘለዎ እንታይ እዩ? እንታይ እቲ ናትካ ብሉፅነት? ማእከለስ ኣብ ምንታይ ብሉፅነት? ኣብ ምዝራብ ድዩ? ኣብ ምስራሕ ድዩ? ኣብ ምፅሓፍ ድዩ? ኣብ ምንባብ ድዩ? ኣብ ምንታይ ብሉፅነትካ ምፍላጥ ቀዳማይ ዋና ነገር እዩ ማለት እዩ። ካልኣይ እንታይ እቲ ዋና ነገር? ድኽመትካ ምፍላጥ። ምክንያቱ ጉድለታትካን ድኽመታትካን እንድሕር ፈሊጥካ ሰብ ኢኻ፣ ሙሉእ ኣይኮንካን፣ ብናይ ካልኦት ዓቕሚ ጌርካ ክትሽፍኖ እውን ክሕግዘካ ይኽእል እዩ ማለት እዩ። ብዓብዩ ግን The Next Five Moves ካብ ሎሚ 4፣ 5፣ 10 ዓመት ክትከዶ ትኽእል መገዲ ድሕር ብንጹር ዘየቐሚጥካ እንታይ ኢኻ ትደሊ? ንመን ኢኻ ክትከውን ትደሊ? ምክንያቱ ንስኻ ገለ ሰባት እንታይ ዝብል ፓትሪክ ቤት ዴቪድ ሓንቲ ካብተን ዝፈትዋ ባህርያትና ኣብታ መፅሓፍ ዘሎ ሰባት ኣርባዕተ ደረጃ ኣነባብራ ኣለዎም ኣብ ገንዘብ እዩ ዝብል ማለት እዩ። እቲ ቀዳማይ ሰርቫይቫል ሙድ እዩ። በቃ they don't care ወላ ሓንቲ ነገር የብሎምን። ከመይ ገይሮም ናብ ጣውላ ወይ ድማ ኣብ ጣውላ ገንዘብ መግቢ የምፅኡ ዝጎዩ ሰባት እዮም። እዚኦም ብዛዕባ ዕቤት ብዛዕባ ገለ ነጊርካዮም ሓቲትካዮም ተዛሪብካዮም ጉዳይ የብሎም። ምክንያቱ ከመይ ገይሮም ይነብሩ፣ ከመይ ገይሮም ገንዘብ መዓልታዊ የምፅኡ። ሕጂ ከመይ ገይሮም ፉል ታይም ሰሪሖም ከመይ ገይሮም ይውስኹ ጥራይ ዝገልፅ ማለት እዩ። እቶም ካልኣይ ዘለዉ ፍሪደም ዝደልዩ ሰባት እዮም። ፍሪደም በቃ you know what ኣነስ ገንዘብ የድለኒ፣ በቃ ገንዘብ ናይ ናፅነት ናይ ገንዘብ የድለኒ እዩ፣ ጋዝ ከቢራ ነዳዲ ከቢራ ክብል ኣይደልን እየ ዝብሉ ሰባት ኣለዉ ማለት እዩ። ሳልሳይ ፌም እዮም። እዚኦም መብዛሕትኦም ኣርቲስት ፌመስ ክኾኑ ዝደልዩ ህቡባት ክኾኑ ዝደልዩ እዮም ማለት እዩ። እዚኦም በቃ you know what I wanna be famous, I wanna have freedom ኣብ ዝደለኹ ቦታ ክገዓዝ ዝደሊ ዝብሉ። እቶም ራብዓይ ደረጃ ግን እቶም ቪዥነሪ ፒፕል እዮም ማለት እዩ። እቶም ሕልሚ ዘለዎም ራእይ ዘለዎም ኣብ ህይወት ዓቢ ክሰርሑ ዝደልዩ ማለት እዩ። ብዘይ ቃል ዓለም ዓቢ ነገር ክትሰርሕ ኣብ ህይወት እንድሕር ድሌት ኣለካ ኮይኑ ራእየይ ከተግብር ይደሊ እየ ትምልካ ብዘረባ ጥራይ ዘይኮነስ ብግብሪ ኣክሽን ወሲደ ቢዝነስ ሰሪሐ ሓደ ነገር ፈጢረ ክዓቢ ይደሊ እየ እንድሕር ትብል ኮንካ The Next Five Moves ሜቢ ብትግርኛ የላን መስለኒ፣ I don't think ዘተርጉምዋ፣ ግን ብእንግሊሽ ኣብ ኣማዞን ከይድኩም ክትገዝእዋ እዚኣ መፅሓፍ ኣዝያ ኣገዳሲት እያ ማለት እዩ። ባይ ዘ ወይ ክሳብ እዚኣ ሰዓት እዚኣ እንድሕር እዚ ዝገብሮ ዘለኹ ወይ ድማ ኣብዚኣ ሰሚዕኩሞን ዘለኹም 5 6 ደቂቕ እንድሕር ቫልዩ ረኺብኩምላ ሓንቲ ደቂቕ ወሲድኩም ፕሊስ ላይክ በልዋ። ዝፈተኹማ መፅሓፍ ኣብ ኮመንት ኣስፍሩለይ፣ ከምኡ እውን ናብ ካልኦት ሰባት ምእንታን ክጠቕሞም እዚኣ ቪድዮ ሸር ግበርዋ። Thank you very much. For The Seven Habits of Highly Effective People, I think እዚኣ ብትግርኛ ኣላ እኳ መስለኒ፣ ሸውዓተ ልምድታት ናይ ዕዉት ሰብ ገለ ትብል ተርጒሞም ኣለዉ። The Seven Habits of Highly Effective People ብስቲቨን ኮቪ። እዚኣ ሓንቲ ካብቲአን ኣብ ውልቃዊ ዕቤት ኣዝያ ኣዝያ ኣገዳሲት መጽሓፍ እያ ማለት እዩ። እቲአን ሸውዓተ ፕሪንስፕል ኣዝየ ኣዝየ ዝፈትወን እየ ማለት እዩ። ቀዳመይቲ እንታይ ዝብለካ? Don't be proactive, be reactive ዝብለካ ማለት እዩ። ብዙሓት ሰባት እንታይ እዮም? ፈተና ወዲቖም የጉረምርሙ፣ መምህር እኳ ወዲቑኒ፣ ከምዚ ኮይኑኒ፣ ከምዚ ኮይኑኒ፣ ከምዚ ኮይኑኒ፣ ከምዚ ኮይኑኒ ዝብሉ። ስቲቨን ኮቪ ግን ኣትሪሩ ዝረግጸሉ ነገር እንተሃልዩ ኮይኑ፣ be responsible for whatever happened to you። ኩሉ ዘጋጥመካ ኣብ ህይወትካ 100 ካብ 100 ሓላፍነት ክትወስድ ኣለካ። 18 ዓመት እንድሕር ሓሊፍካ ዝወስደልካ ሓላፍነት የለን እዩ ዝብል ማለት እዩ። ካልኣይ፣ first thing first፣ ከመይ ጌርካ ቀዳማይ ነገር ናትካ ቀዳምነት ትሰርዕ። መቸም ዝኾነ ሰብ ክድውለልካ ይኽእል እዩ። ንስኻ ከንብብ ኢልካ ወሲንካስ ሓደ ሰብ ደዊሉ ኢመርጀንሲ ንዑ ክኸውን ይኽእል እዩ። ሜይቢ ንሹቕ ምኻድ ድዩ ወይ ኣስቤዛ ምግዛእ ድዩ ንዕኡ ህጹጽ ነገር ክኸውን ይኽእል፣ ንዓኻ ግን ደይ ክኸውን ይኽእል እዩ። ብዘይ ቀልዓለም ኣብ ግዜ ማናጅመንት ከምኡ እውን ኣብ ውልቃዊ ዕቤት ኣዝያ ኣዝያ ሓጋዚት እያ። The Seven Habits of Highly Effective People ትብል by Stephen Covey ኣዝያ ኣዝያ ኣገዳሲት መጽሓፍ። I think ቅድሚ 4 ዓመት ገለ ኮነ ኣንቢበያ። Very very ክሳብ ሕጂ ደጋጊመ ከንብባ ትቀስበኒ መጽሓፍ እያ ማለት እዩ። ክሳብ ሕጂ ዳርጋ መብዛሕትኦም ኣብ ናይ ውልቃዊ ዕቤትን ኣብ ናይ ቢዝነስን ከምኡ እውን ኣብ ናይ ምንታይ ጸኒሕና፣ ኣብ ናይ ገንዘብን ኢና ጸኒሕና ማለት እዩ። ሕጂ ስግር ኢልና መብዛሕትኡ ግዜ ናይ ደቂ ኣንስትዮ ዝጸሓፍዎ መጽሓፍቲ ብዙሕ ሓቂ ሓይሽ ኣይረኸብኩን፣ ዳርጋ ኣየንበብኩን ተበልኩን ምግናን ኣይኮነን። ሓንቲ ግን ካብቲአን ሰለስተ ኣርባዕተ ዝመስጣኒ ደቂ ኣንስትዮ ሱዛን እያ ማለት እዩ። ቁጽሪ 5 ሰሪዐያ ዘለኹ ኸኣ Fear Your Fear, Do It Anyway ትብል። ንፍርሕኻ ኣይትፍርሓዮ ኢሎም ኣተርጒሞማ ኣለዉ ብትግርኛ፣ which ኣዝያ ዝኾነት ኣዝያ ኣዝያ ኣገዳሲት መጽሓፍ እያ ማለት እዩ። እዚኣ መጽሓፍ እዚኣ ብፍላይ ደቂ ኣንስትዮ ኣሕዋተይ ፕሊስ እዚኣ መጽሓፍ እዚኣ ከተንብባ ክትክእላ ኣለክን። ሱዛን፣ ዶክተር ሱዛን ኣዝያ ኣዝያ ሓያል ዝኾነት ሰበይቲ። ኣብኡ እታ መጽሓፍ ዝፈተኽዋ ነገር እንተሃልዩ ኮይኑ እንታይ እዩ? ኩሉ እቲ ተቕርቦ ነገራት ኤግዛምፕል ናሰነየት፣ ሳምፕል ናሰነየት፣ ኣብኡ ዘለዉ ስቶሪ ብጣዕሚ ብጣዕሚ ኣዝዮም ኣዝዮም ሓገዝቲ ኮይኖም ረኺበዮም ማለት እዩ። እቲ ምንታይ ኣነ ቀደም ዝመስለኒ ነበረ ፍርሒ ሕማቕ ይብሉኻ ገለ ሰባት፣ ገለ ሰባት ፍርሒ ጽቡቕ ይብሉኻ። ነገር ግን ፍርሒ ኣየኖት እዮም እቶም ጽቡቓት ፍርሒ፣ ኣየኖት እዮም እቶም ሕማቓት ፍርሒ፣ ኣየኖት ፍርሒ እዮም ንዓና ክንጥንቀቐሎም ዘለና፣ ኣየኖት ፍርሒ እዮም ከ ክንሰምዖም ዘለና። ብልክዕ ቁጽሪ 1 ፍርሒ፣ ቁጽሪ 2 ፍርሒ፣ ቁጽሪ 3 ፍርሒ ኢላ ብግቡእ ኣቐሚጣትላ ማለት እዩ። እንድሕር ትፈርሕ ኮይንካ ሓድሽ ቢዝነስ ንኸይጅምር፣ ሓዳር ከይትገብር፣ እንድሕር ኢቭን ንኸይትፈላለ ዋላ ከፊእካ ከሎ ብህይወት ንኸይትፈላለ ናብ ካልእ ሓደጋ ትኸይድ እንድሕር ኮይንካ እዚኣ መጽሓፍ ኣዝያ ኣዝያ ኣገዳሲት እያ። ኮንፊደንስ ክህልወካ፣ ርእሰ ተኣማንነትካ ክትዕቢ፣ ነቶም ናትካ ፍርሕታት ከመይ ጌርካ ሓሊፍካ ዝበለጸ ሰብ ክትከውን ትሕግዘካ ማለት እዩ። ኣብ መወዳእታ ኣጠቓሊላ ትምልሶ ሱዛን እንታይ ኣብታ መጽሓፍ፣ ፍርሒ ሓንቲ መገዲ እዩ ዘለዋ ንኽትዕወተላ ትብል ማለት እዩ። ክትገጥሞ ጥራይ እዩ ዘለካ ትብል ማለት እዩ። መጽሓፋ ስለ ዘንበብካ፣ እቲ ስለ ዘንበብካ፣ እቲ ስለ ዘንበብካ ወላ ሓንቲ ነገር እንታይ ለውጢ የለን። እቲ መወዳእታ ንፍርሒ ክትዕወተሉ ትኽእል ፊት ንፊት ክትገጥሞ ምስ ከኣልካ ጥራይ። ሻድሻይ ዝርእየን መቸም እዚአን መጽሓፍቲ ከም ዝበልኩኹም ኣብ ኩሉ መዳይ ናይ ህይወትና፣ ኣብ ቢዝነስ ወይ ኣብ ፋይናንስ ጥራይ ዘይኮነ ኣብ ኩሉ መዳይ ናይ ህይወትና። ኣብ ቁጽሪ 6 ንሪኣ ድማ How to Win Friends and Influence People by Dale Carnegie። እዚኣ መጽሓፍ ብዘይ ቀልዓለም 10 ግዜ ኣንቢበያ እንተበልኩኹም እውን ምግናን ኣይኮነን ማለት እዩ። How to Win Friends and Influence People ብዘይ ቀልዓለም I think ተፈታውን ተሰማዕን ኢሎም ኣተርጒሞም ኣለዉ ብትግርኛ። ብትግርኛ እውን ክትረኽብዋ ትኽእሉ ኢኹም እቶም ትግርኛ ተንብቡ ትደልዩ። እዚኣ መጽሓፍ እዚኣ ግን ሓንቲ ከረጋግጸልኩም ዝደሊ፣ ክሳብ ሎማዓንቲ እንድሕር ኣብ ወዲ 30 ዓመት ኣለኻ፣ እንድሕር 20 ፍሬንድስ ኣለዉኻ ኮይኖም፣ ነዚኣ መጽሓፍ ምስ ኣንበብካ፣ እዚኣ መጽሓፍ ኣንቢብካ እንድሕር ኣተግቢርኩማ፣ ብዘይ ምግናን ኣብዚአን 6 ወርሒ ልዕሊ 200 መሓዙት ክህልዉኹም ከም ዝኽእሉ። ንኸይድ እንታይ ትብል ኣለኻ ዶ ትብለኹም? ጋረን ብዘይ ቀልዓለም። ዋይ እንተልኩምኒ፣ ክንደይ ግዜ ካባኹም እስከለኹም ፍሽኽ ኢልኩም ትዛረቡ ሰባት? ገለ ሰባት ጽውግ ኢልኩም ትኸዱ። ገለ ሰባት ክንደይ ግዜ ኣለኻ ተጉረምርሙ፣ ኣይተጉረምርም። ገለ መለ ትብል፣ በቃ ብዛዕባ ኮሚኒኬሽን፣ ምስ ሰባት ምዝርራብ፣ ኣይትውቀስ። ክንደይ ሰባት ኣለኹም መቸም ካብቲ ንሕማቕ ንጽቡቕ፣ ካብቲ ጽቡቕ ሕማቕ ዝረኣየና ብዙሓት ኢና ኩላትና። እቲ ቀዳማይ ቃላትና ኩሉ ግዜ ጎዳኢትና እዩ ዝብለና ማለት እዩ። ዴል ካርነጊ እንታይ ዝብለና? ካልኣይ ከ ፍሽኽ በሉ፣ ከም መን? ከም ከልቢ። ፍሽኽ ካይበለ ዝሃብተመ የለን እዩ ዝብለና። So እዚኣ መጽሓፍ እዚኣ ሓንቲ very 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 ኣብ ኮሚኒኬሽን፣ ኣብ ናይ ምዝርራብ፣ ምስ ሰባት ምትሓዝ፣ መቸም ብዙሕ ግዜ ኣብ ህይወት ከመይ ጌርካ ተንብብ፣ ከመይ ጌርካ ቁጽሪ ተጽንዕ፣ ከመይ ጌርካ መካኒክ ትኸውን፣ ከመይ ጌርካ ነፋሪት ተንፍር፣ ከመይ ጌርካ መርከብ ትዝውር ተማሂርና ኢና። ምስ ሰባት ግን ከመይ ጌርካ ትነብር ግን እቲ ዓበየ ከም ደቂ ሰባት ወይ ድማ ኣብዚ ዓለም ሙሉእ ብፍላይ ድማ ንሕና ሓበሻ ኣብ ናይ ምርድዳእ ዘለና ተኽእሎና ኣዝዩ ጸቢብ ስለ ዝኾነ ኣዝያ ኣዝያ ሓጋዚት መጽሓፍ እያ ማለት እዩ። ስለዚ ናይ ኮሚኒኬሽን ወይ ድማ ናይ ምዝርራብ ክእለትካ ወይ ድማ ምስ ሰባት መሓዙት የዕሩኽ ወይ ድማ ኣብ ሓዳርካ ኣብ ሓዳርኪ ዝበለጸ ክህልወካ እንድሕር ኮይንካ ወይ ድማ ዝበለጸ ሰብ ኮይንካ ክትወጽእ እንድሕር ኮይንካ How to Win Friends and Influence People ወይ ድማ ተፈታውን ተሰማዕን ንክትከውን ገለ ትብል ብትግርኛ ነዚኣ እንድሕር ኣንቢብኩማ ብዙሕ ነገር ክትሕግዘኩም እያ ማለት እዩ። 7 ድማ ሰሪዐያ ዘለኹ ባውንድሪስ። እዚኣ ኣብ ሓዳር፣ ኣብ ስራሕ፣ ማሕበር ድዩ፣ ኣብ ቤተክርስትያን ድዩ፣ ኣብ ኩሉ ቦታ ክትሕግዘኩም ትኽእል መፅሓፍ ወይ ድማ ክትሕግዘና ትኽእል መፅሓፍ እያ ማለት እዩ። እንታይ እያ ትብል? ባውንድሪስ እያ ትብል ማለት እዩ። ባውንድሪስ እንታይ ክሕግዘና ዝኽእል? መቸም ኣብ ናትና ማሕበረሰብ ቁሩብ ዝዓበየ ፀገምና ከማን እንታይ የብልናን፣ ገደብ የብልናን ማለት እዩ። ሓደ መፂኡ ኣታ ታንካ ዶ ትወልድ፣ ኣንታ ታንካ ደንጒኻ ዶ ትምርዖ ኣታ፣ ሓደ መፂኡ ኢሉ እንታይ ይብለካ? ኣንታ ታንካ ኣብ ሰልካይ ገዛ እንታይ ንክንድዚ ሂብካ ማኪና ገዚእኻ ክንድዚ። Well, listen, that's none of your business. That's none of your business. ማኪና ገዚኡ ብ 50,000 ዶላር ካብ ጅቡ እዩ፣ ካብ ባንኩ እዩ፣ ንዓኻ እንታይ ይምልከተካ? ነዚ ነገር እዚ ግን ክትርዳእ ግን እዚኣ ባውንድሪስ ትብል መፅሓፍ ብግቡእ ክትፈልጣ ክትክእል ኣለካ ማለት እዩ። ኣነ ቀደም እንታይ ዝመስለኒ ነይሩ፣ ሰባት በብዝደለይዎ ክዛረቡኒ ዝመስለኒ ነይሩ። ግን ብዘይ ዘረባ ሓንቲ ከረጋግፀልኩም ዝኽእል ካብዚኣ መፅሓፍ ዝተምሃርክዋ፣ ሰባት በቲ ኣነ ዝደልያ ህይወተይ ብኣኣ ትሪት ክገብሩኒ ከም ዘለዎም ግን ይምህሮም እየ ማለት እዩ። ንምሳሌ ገለ ዕሩኻት ትህሉ እሞ ሓደ ዓርክኻ ፅዩፍ ዘረባ ይዛረብ፣ ኣታ ወዲ ከምዚ ገለ መለ ይዛረብ፣ ክትሓርቕ የብልካን። You know what, እዮብ ዓርከይ፣ I'm not okay. I like you፣ ፈትወካ እየ፣ ነገር ግን I'm not okay መዚኣ ዝበልካያ ዘረባ እንተልካዮ ካልኣይ ግዜ ደግማን እዩ። እዚ እንታይ ይበሃል? ኣብ መንጎኻ ቀይሕ መስመር ወይ ድማ ኣብ መንጎኻ ደረት ምግባር ማለት እዩ። ኩሉ ግዜ እንድሕር ኣብ መንጎኻ ሕንፃፅ ኣቐሚጥካ ካበይ ናበይ ክትከይድ ከም፣ by the way፣ ዋላ ንስኻ ንባዕልኻ ሳምታይምስ ከይተረዳእካ፣ እንታይ ኮንከ ተጠኒስኪ፣ እንታይ ክገብሩልካ ክንድዚ ቆልዑት፣ እንታይ ክገብሩልካ ክንድዚ፣ ብፍላይ ናይ ማሕበረሰብና ሓቂ ሓሽ ባውንድሪ ዝበሃል የለን ማለት እዩ። ምክንያቱ ዋላ ኣብ ሓዳርካ ከይተረፈ ሓደ ሰብ መሳርሕቱ ኮይኑ ሲ መሳርሕትኻ መሳርሕትኻ እዩ። That's it። ካብ መሳርሕትኻ ሓሊፉ ወላ ሓንቲ ዘራኽብ የብሉን። መሳርሕትኻ መሻርክትኻ ኣይኮነን። መሳርሕትኻ መማኽርቲ ሓዳርካ ኣይኮነን። መሳርሕትኻ maybe ወዲ ቤተክርስትያንካ ደይ ክኸውን ይኽእል እዩ። ግን ኣብ ናትና ብዙሕ ግዜ ወይ ድማ ብዙሓት ሰባት ጌጋ ዝገብሮ ነገር ተሃልዩ ኮይኑ ምስ መሳርሕቶም ናይ ህይወቶም ናይ ሓዳሮም ክልዕሉ፣ ቧ እዚ እንዲ ከምዚ ነጊርለይ ይብሉኻ ዳሕራይ። ወል ባዕልኻ ዝገበርካዮ ነገር እዩ ማለት እዩ። So ባውንድሪስ ትብል መፅሓፍ ድማ ኣዝያ ኣዝያ ኣገዳሲት። I don't know ብትግርኛ ተፃሒፋ ኣይተፃሓፈትን፣ ግን ብእንግሊሽ ባውንድሪ ኢልኩም ድሕር ኣቢልኩም ፈቲሽኩማ ዶክተር ሄንሪ ዝተፃሓፈት፣ ብክልተ ሰባት ዝተፃሓፈት እያ። ዶክተር ሄንሪ ብግቡእ ብዛዕባ ባውንድሪስ ከመይ ጌርካ፣ ወላ ፍቕሪ ሰብ እናፍቀርካ ከለኻ ከመይ ጌርካ ደረት ትገብር ኣብ መንጎኻ፣ ሰባት ከመይ ገይሮም ትሪት ክገብሩ ከም ዘለዎ ወይ ድማ ሰባት ከመይ ገይሮም ንዓኻ ክዛረቡኻን ክገንሑኻ ድዮም፣ ክነቕፉኻ ድዮም፣ ክንእዱኻ ድዮም ከም ዘለዎም ንስኻ ብዝሃብካዮም መገዲ እዮም ማለት እዩ። So ስለዚ መንገዲ ክትሰርዓሎም ትኽእል ትሕግዘኩም መፅሓፍ ኣብ ኩሉ መዳይ ህይወትና The Boundaries ትብል መፅሓፍ እንድሕር ኣቢልኩማ። By the way፣ ነዚአን ኩለን መፅሓፍቲ ሊስታ ኣብ ታሕቲ ከቐምጠልኩም እየ፣ ናተን ታይትል ኣብ ታሕቲ ኮመንት ኣቲኹም እውን ዳሕራይ ክትረኽቦም ትኽእሉ ኢኹም ማለት እዩ። ክሳብ ሕጂ ወዳና ዘለና ናምበር 8 ድማ The Atomic Habit። ጄምስ ኣዝዩ ኣዝዩ ብቐዳማይ ንዕልል ነርና። By the way፣ ገለኦም ሰባት ኣቶሚክ ቦምብ ትብልዋኹም፣ ኣቶሚክ ቦምብ ይኮነትን፣ ኣቶሚክ ሃቢት። ኦኬ፣ ኣቶሚክ ሃቢት እንታይ ማለት? ኣቶማዊ ልምድታት ኢሎም ብትግርኛ እውን ተተርጒማ ኣላ። እዚኣ መፅሓፍ እዚኣ ሓንቲ ካብቲ ኣገዳሲ ዝገብራ እንታይ እዩ? እንድሕር ናይ መስተ ድዩ፣ እንድሕር ናይ ሕማቕ ነገር ድዩ፣ እንድሕር ናይ መፅሓፍ ምንባብ ልምዲ ዘይብልካ ኮይኑ፣ ብፍላይ ብፍላይ ልምዲ ከተጥርዩ እንድሕር ደሊኹም፣ ሓድሽ ልምዲ ከተጥሪ ወይ ድማ ንዝነበረካ ልምዲ ከተወግድ ምስ እትደልዩ፣ ከም The Atomic Habit ትብል መፅሓፍ ወይ ድማ ኣቶማዊ ልምድታት ትብል መፅሓፍ ከምኣ ገይራ ክትሕግዘኩም ትኽእል ወይ ድማ ከምኣ ገይሩ ዘለዎ ሪሶርስ መፅሓፍ ክሳብ ሕጂ ኣይረኸብኩን ትበልኩ ምግናን ኣይኮነን ማለት እዩ። ጄምስ ክሊር ብዘይ ዘረባ ብዘይ ቀልዓለም ሓንቲ ካብተን ዝበለፃ መፅሓፍቲ ናይ ልምድታትና ከመይ ገርና ንቕይር ዝገለፃ ማለት እዩ። ካብኡ ሓደ ዝገልፀና እንታይ እዩ? ንምሳሌ እንድሕር ማይ ምስታይ ክትላመድ ደሊኻ፣ ኣብ ክንዲ ማይ ምስታይ ክትላመድ ትብል ኩሉ ግዜ ማይ እንታይ ትገብር ኣለካ? ንንእሽቶ ክትሰቲ ኣለካ። And then ኣብቲ ንስኻ ትቕመጠሉ ቦታ ከዓ ብብዝሒ ማይ ቦታ ክትቐምጥ ኣለካ። ምክንያቱ ክትርኢ ኢኻ፣ ርኢ ምስ ኣበልካ ልዕል ኣቢልካ እንታይ ትገብር ምስልካ? ትሰቲ ኢኻ። So ስለዚ ሓደሽቲ ልምድታት ከተጥርዩ ምስ ትደልዩ ወይ ድማ ነቲ ዘለኩም ልምድታት ከተወግዱ ምስ ትደልዩ The Atomic Habit ትብል መፅሓፍ ኣዝያ ኣዝያ ኣገዳሲት እያ። By the way፣ ከምዚ ደጊ ፀቒጠ ዝዛረበኩም ዘለኹ፣ there is no one sponsor ዝገበረኒ ነገር የለን፣ ግን ክትዓብዩ ስለ ዝደልየኩም እየ ፀቒጠ ዝዛረብ ዘለኹ። ናምበር 9፣ መቸም ብዙሓት ሰባት ብዙሓት ሰባት ብዙሓት ሰባት ኣነ እኮ ፀገመይ ኣብ ሓዳረይ ከምዚ ኣጋጢምኒ፣ ኣነ እኮ ከምዚ ኸይነ፣ ኣነ እኮ ብዱል እየ፣ ናትና ስደት፣ ናትና ከምዚ ብዙሕ ግዜ ንብል ኢና ማለት እዩ። ብዘይ ቀልዓለም ናይ ቪክቶር ናይ ሂትለር ዝነበረ ግዜ ወይ ድማ The Man's Search for Meaning ትብል መፅሓፍ እንድሕር ኣንቢብኩም ብዘይ ቀልዓለም ናትካ ፀገም ዓቢ ፀገም ከም ዘይኮነ ክትርዳእ ተቕልለልካ እያ ማለት እዩ። ቪክቶር ሓደ ካብቲ ኣብ ናይ ናዚ ስርዓት ተታሒዙ ዝነበረ እሞ ከዓ ማዕለያ ዘይብሎም ኣሕዋቱ፣ ደቂ ሓወቦታቱ፣ ስድራ ቤት ዳርጋ ኩሎም ኣብ ቅድሚ ዓይኑ ዝተረሸኑ እዮም ማለት እዩ። ነገር ግን ካብቲ ቤት ማእሰርቲ ንክወፅእ ፐርፐስ ክህልወኒ ኣለዎ ኢሉ ማለት እዩ። ሰበይቱ ግን ኣምሊጣ ነይራ ማለት እዩ። I think ካብ ፖላንድ ድዩ ገለ ኣምሊጣ ወፂኣ ነይራ ማለት እዩ። እንታይ ዝብል ንሱ፣ በቃ ኣነስ ኣብቲ ቤት ሕሰብዎ፣ ኣብቲ ቤት ማእሰርቲ ማእለያ ዘይብሉ ሽለስተ ኣርባዕተ ግዜ እዩ ህይወቱ ከጥፍእ ሓሲቡ ነይሩ ማለት እዩ። ነገር ግን ሽዑ እንታይ ኢሉ መሲልኩም? ሓንቲ ብገለ ኣብ ርእሰይሲ ቁልጭ ኢላትኒ ማለት እዩ። እንታይ ኢሉ? ኣብ ክንዲ ህይወተይ ዘጥፍእ በቃ ኣነስ ካብዚ ወፅየ ፅባሕ ንጎ ሓዳረይ ክምስርት እየ፣ ምስ ሓዳረይ ተራኺበ፣ ምስ በዓልቲ ቤተይ ተራኺበ፣ ምስ ደቀይ ተራኺበ ኣብ ዝለዓለ ደረጃ ክበፅሕ ኣለኒ ኢለ ሓሲበ ኢሉ ማለት እዩ፣ ወይ ድማ ዓሊመ ብል ማለት እዩ። ፐርፐስ ገይሩ እዚኣ ምስ ገበርኩ ኢሉ ኩሉ ግዜ ሓንቃ ነብሰይ ወይ ድማ ክመውት ኣብ ዝሓስበሉ ግዜ ወይ ድማ ነብሰ ቅትለት ክገብር ኣብ ዝሓስበሉ ግዜ ዋ በዓልቲ ቤተይ እኳ ትፅበየኒ እያ ዘላ እዩ ዝብል ማለት እዩ። ንስኻ ንስኽን ከ እንታይ ፐርፐስ እዩ ዘለና ኣብ ህይወት? እስከ ንሕተታ ነብስና። ብዘይ ቀልዓለም The Man's Search for Meaning ኣዝያ ኣዝያ ኣገዳሲት መፅሓፍ እያ። ባይ ዘ ወይ ንእሽተይ እያ ንክገርመኩም፣ ኣይ ዶንት ኖ ካብ 100 ፔጅ ከማን እንተኮይና እያ ማለት እዩ። ናይ 2 ሰዓት ገለ መለ እያ። በቃ እንዳዓለልካ ከለካ ትውዳእ ትኽእል መፅሓፍ እያ። እሞ ከዓ ብትግርኛ ካ ተተርጊማትልኩም ስለ ዘላ ተገዲስኩም ከተንብቧ ይላበወኩም ማለት እዩ። The Man's Search for Meaning ትብል መፅሓፍ መብዛሕትኡ ኣብ ፐርፐስ ወይ ድማ ኣብ ተፃዋርነት፣ ኣብ ትብዓት ክሳብ ክንደይ ኣገዳስነት ከም ዘለዎ ብዓብዪ ካብታ መፅሓፍ ትመሃሮ ሓንቲ ነገር እዩ። ኩሉ ፀገማትካ 10% እዩ። እቲ ዝዓበየ መፍትሒ እቲ ንስኻ ትህቦ ግብረ መልሲ 90% እዩ ዝብለካ ማለት እዩ። ዝበዝሕ ሰብ ዝመስለና 90% ፀገምና ዘይፍታሕ እዩ ዝመስለና። ነገር ግን እቲ ኩሉ ፀገም ኢልካ ትዝርዝሮ ናይ ሓዳርካ፣ ናይ ገለ መሌኻ፣ ናይ ገንዘብካ፣ ናይ ፋይናንስ ዶ፣ ናይ ሞርጌጅ ዶ፣ ናይ ገዛ ዶ፣ ናይ ኣክሲደንት ናይ ማኪና፣ እዚ ብምሉእ 10% እዩ። እቲ ንስኻ ትህቦ ግብረ መልሲ ግን 90% እዩ ዝብለና ቪክቶር፣ which is very true ማለት እዩ። So ስለዚ ብዘይ ቀልዓለም ብሚኒንግ ዘለዎ፣ ዕላማ ዘለዎ፣ ራእይ ዘለዎ ናብራ ክንነብር እንድሕር ኮይና፣ ኣይ ቲንክ እዚኣ መፅሓፍ ኣዝያ ኣዝያ ኣገዳሲት እያ ማለት እዩ። ናይ መወዳእታ መፅሓፍና ወይ ድማ ቁፅሪ 10 ዝብላ፣ ኣይ ቲንክ ብትግርኛ ካብ ተፃሓፉ ብፍላይ ድማ ኣብ ፋይናንሳውን ከምኡ እውን ኣብ መንፈሳውን ህይወት ክትሕግዘና ትኽእል ዝበልክዋ ወይ ድማ ዝረኸብክዋ ብዳንኤል ጴጥሮስ፣ ዳንኤል ዓርከይ ዝተፃሓፈት ምልቓቕ ትብል ማለት እዩ። ምልቓቕ መቸም ገንዘብ ስር ኩሉ ሓጢኣት እዩ። ሃብታም ናብ መንግስቲ ኣምላክ ካብ ዝኣቱ ገመል ብዓይኒ መርፍእ ክትሓልፍ ይቐልል። ውጥ ዝበለት መሸላስ ወይ ንወንጭፍ ወይ ንዑፍ ዝበሃል ምስላ፣ ምስ ሰብካ ሓቢርካ ገዓት ዳርጋ መዓት፣ ማእለያ ዘይብሉ፣ ማእለያ ዘይብሉ፣ ገሊኡ ኤክስፓየር ዝኾነ፣ ገሊኡ ብጌጋ ዘተርጎምናዮ፣ ዝተኣሰርናሉ ስነ ሓሳብ ወይ ድማ ፍልስፍና ኣሎ። ብፍላይ ኣብ ገንዘብን ኣብ ኣነባብራን ማለት እዩ። ዳንኤል ብግቡእ ነዚአን እቲአን ክቕየራ ዘለወን ወይ ድማ ካበይና ክንላቐቕ ከም ዘለና ብግቡእ ዘርዚሩ ጽሒፍልና ኣሎ ማለት እዩ። እሞ ኸዓ ብትግርኛ በቲ ናትና ቋንቋና እሞ ኸዓ ኤርትራዊ ከማና ዝጸሓፋ ስለ ዝኾነ ናይ ዳንኤል ጴጥሮስ ምልቓቕ ትብል መጽሓፍ ከዓ ኣብ ቁጽሪ 10 ይሰርዓ ማለት እዩ። Which is ኣዝያ ኣዝያ ኣገዳሲት መጽሓፍ ኮይና ረኺበያ ማለት እዩ። በዚ ኣጋጣሚ ከይድኩም ንዓ እውን ክትገዝእዋ፣ ከምኡ እውን እቲ ናትኩም ርእይቶ ኣብቶም ኩለን መጽሓፍቲ ከዓ ኣብ ኮመንታት ጽፉለይ። ግን ልዕሊ ማንም ከዓ ብዘየገድስ ሃይማኖትካ ጻዕዳ ዲኻ፣ ኦርቶዶክስ ዲኻ፣ ካቶሊክ ዲኻ፣ ሙስሊም ዲኻ፣ ብዘየገድስ ከዓ ከም ሰብ ኬንኩም መጽሓፍ ቅዱስ ከተንብቡ ከዓ ይላበወኩም ማለት እዩ። ቢካዝ ኩሉ ዝንብሎ ዘለና መጽሓፍቲ በቲ ንዓና ብዝቐለና መገዲ ስለ ዝተጻሓፈ ክርድኣና በቲ ስቶሪታት ዝኽእል ደኣ እምበር ኩሉ ኣብ መጽሓፍ ቅዱስ ዝወፀ ኮይኑ እየ ረኺበዮ ማለት እዩ። So ስለዚ ኦፍኮርስ ኣብኡ ዘሎ ትሪካት ክሕግዙና ዝኽእሉ ብዙሓት ነገራት ኣለዉ። እንተኾነ ግን መብዛሕትኦም ፕሪንሲፕላት ዝበሃሉ ወይ ድማ መትከላት ዝበሃሉ ናይ ህይወት ካብ መጽሓፍ ቅዱስ ዝወፁ እዮም ማለት እዩ። ምናልባት በዓል Think and Grow Rich እንተሪኢኹማ ሊትራሊ ካብ መጽሓፍ ቅዱስ ዝወፀት ቁንጫል ናይ መጽሓፍ ቅዱስ ብዛዕባ እምነት ትዛረብ መጽሓፍ እያ ማለት እዩ። So The Psychology of Money ዝበልኩኹም እታ ቀዳመይቲ ሪኮመንድ ዝገበርኩኹም ኣብ ሊንክ ናታ ኣብ ዲስክሪፕሽን ከድፈልኩም ወይ ድማ ኣብ ዩቱብ ኣብ ኤሪ ኢንቨስቲንግ እንድሕር ኣቲኹም ሙሉእ ናይ 6 ሰዓት ሙሉእ ብኦድዮ ብትግርኛ እውን ገርናያ ኣለና ማለት እዩ። Think and Grow Rich እውን ገምኡ ተገይራ ኣላ ማለት እዩ። ካልኦት መጽሓፍቲ እውን ኣብኡ ስለ ዘለዋ ርኸቡን ማለት እዩ። እዚአን 10 መጽሓፍቲ ኣገደሲ ዝበልክወን ንዓኹም ክጠቕማኹም ዝኽእላ ኣብ 2026 ብርግጽ እዚአን እንድሕር ኣንቢብናየን 2026 not just በተሓስባና ጥራይ ኣይኮናን ክንቅየር፣ እንድሕር ኣንቢብና እንድሕር ኣብ ግብሪ ገይርናዮ ኣተሓስባና፣ ኣብ ገንዘብና፣ ኣብ ኣረዳድኣና፣ ኣብ መሪሕነትና ናብ ዝለዓለ ደረጃ ክንበጽሕ ኢና ማለት እዩ። ካብ 100 መጽሓፍቲ ምንባብ ክልተ መጽሓፍቲ ኣንቢብካ ኣብ ግብሪ ምትግባር ይበልጽ ማለት እዩ። With that being said, thank you very much ጽን ኢልኩም ስለ ዝሰማዕኹምኒ። ደጊመ ርሑስ ሓድሽ ዓመት፣ ዓመት ሰላም፣ ፍቕሪ፣ ቅሳነት፣ ራህዋ፣ ከምቲ ንስኹምን እግዚኣብሄርን እትደልይዎ ዓመት ክኾነልኩም ከዓ በዚ ኣጋጣሚ ይላቦ ማለት እዩ። ምሳኹም ዝጸናሕኩ ሓውኹም ማእከለ እየ። ስለቲ ኩሉ ግዜ ትገብሩለይ ደገፍን ምትብባዕን ካብ ልቢ እንዳመስገንኩ፣ ባባይ።